ሰላም ሰላም፣ ኣብ መላእ ዓለም እትርከቡ ኩልኹም ኤርትራውያን፣ ብፍላይ ድማ ደለይቲ ፍትሒ። ስመይ ሰላም ሳይሞን ይበሃል፣ ካብ ካናዳ እየ። እምበኣር፣ እዚ ኣብ እስራኤል ኣጋጢሙ ዘሎ ናይ ኣሕዋትና ከቢድ ሓዘን ንኩልኹም ኣብ መላእ ዓለም ዘለኹም ደለይቲ ፍትሒ ጽንዓት ይሃብኩም እናበልኩ፣ ብፍላይ ድማ ነቶም ፈተውትን ስድራ ቤትን ኣሕዋትና ድማ ጽንዓት ይሃብኩም ይብል። እምበኣር፣ ነዞም ኣብ እስራኤል ዘለዉ ኣሕዋትና ክንሕግዘሉ እንኽእል መንገድታት ኩልና ከምቲ ንፈልጦ ጎፋንድሚ ክንገብር ጸኒሕና ኢና። እንተኾነ ግን፣ እዚ መሰረታዊ ዝኾነ ፍታሕ ከምጽእ ስለ ዘይክእል፣ እዛ ፕሮጀክት ሒዘያ ዘለኹ ንስኻትኩም ኣብ ምንታይ ክተድምዑ ከም ትኽእሉ ክነግረኩም ስለ ዝኾንኩ፣ ነዛ ቪድዮ ክሳብ መጨረሽታ ተኸታቲልኩም ኣብዚ ዓቢ ፕሮጀክት ድማ ንስኻትኩም ተሳተፍቲ ክትኮኑ ጻውዒተይ የቕርብ። It's been mere hours since the Israeli Prime Minister has announced a landmark UN deal to resettle thousands of African asylum seekers and grant them refugee protection status. But now it looks like Netanyahu is taking back his promise. The Israeli leader says he's canceling the deal completely, a move that puts a big question mark back on the entire issue. Analysts, however, say that internal pressure from his coalition is the real reason for such a sudden and total backflip. Netanyahu's announcement of the deal to resettle half of the country's Netanyahu flip-flopping on immigration policy. Hours after announcing a new UN deal to resettle some 16,000 African migrants in Western countries, the Israeli Prime Minister put the plan on hold in an unprecedented political U-turn. I've decided to suspend implementation of this accord and to rethink the terms of this accord. It was Netanyahu's third statement on the issue in a matter of hours. On Sunday, the Israeli Prime Minister announced he'd scrapped an earlier controversial plan to deport some 37,000 migrants to Africa, namely to Rwanda and Uganda. On Monday afternoon, at a press conference, Netanyahu said the plan, which had drawn criticism from human rights groups both at home and abroad, would be replaced by the new one negotiated with the UN. Under it, Israel would give temporary residency to half the migrants and send the other half to Western nations. እምበኣር፣ ኣብዛ ቪድዮ ክትርእይዋ ከም ዝጸናሕኩም፣ ናብ ሕቡራት ሃገራት ኣብ እስራኤል ዘለዉ ስደተኛታት ሙሉእ መሰል ከም ዘይብሎም ኣሚኑ፣ ፍርቆም ብዩናይትድ ኔሽንስ ናብ ዝተፈላለዩ ሃገራት ክውዝዖም፣ ናብ ካናዳ፣ ናብ ጀርመኒ፣ ከምኡውን ኢታልያ እዩ ተሰማሚዑ ነይሩ። ናይ እስራኤል መንግስቲ ቢንያም ኔታንያሁ ነቲ ናይ ሕቡራት ሃገራት ሓሳብ ተቐቢሉ ተግባራዊ ከም ዝገብሮ ኣዋጅ ኣቕሪቡ። እቲ ኣዋጅ ድማ ፍርቂ ኤርትራውያን ኣብ እስራኤል ክተርፉ፣ ፍርቆም ድማ ሕቡራት ሃገራት ናብ ካናዳ፣ ናብ ጀርመኒ፣ ከምኡውን ኢታልያ ክወስዶም ወይ ክውዝዖም ዝብል መግለጺ እዩ ኣቕሪቡ ነይሩ። ብድሕሪኡ ካብ እስራኤላውያን፣ ካብ ሙሉእ ኣብቲ ናይ ፓርላማ ዘሎ ሰብ ተቃውሞ ስለ ዘጋጠሞ፣ ድሕሪ ፍርቂ ሰዓት ነቲ ሓሳቡ ወይ ነቲ መደብ ሰሪዝዎ። ነዚ መሰረት ብምግባር ድማ ሕቡራት ሃገራት ነቲ ኣብ 2018 ነቲ ናይ ኤርትራውያን ወጽዓ ኣሚኑ ዘምጽኦ ሓሳብ፣ ሎሚ ካብቲ 2018 ዝነበረ ኣዝዩ ከቢድ ዓይነት ናብራ የሕልፉ ስለ ዘለዉ፣ እቲ ብዝያዳ ድማ እቶም ሓተትቲ ዕቑባ ኤርትራውያን ልዕሊ እቲ 2018 ዝነበረ ኣገዳስነት ስለ ዘለዎ፣ እቲ ኣብ እስራኤል ዘሎ ስደተኛ ካብ እስራኤል ክወጽእ፣ እዚ መሰረት ብምግባር ድማ ከምዚ ኢልና ኢና ንዩናይትድ ኔሽንስ ክንዛረቦም። እቲ ባዕልኹም ትኣምንሉ ኤርትራውያን ናይ ስደተኛ ዕቑባ መሰል ከም ዘይብሎም፣ እስራኤላውያን ከም ስደተኛታት ከም ዘይተቐበለቶም ባዕልኹም ትኣምንዎ ሓቂ እዩ። ወጽዖም ስለ ዝፈለጥኩም፣ ዓቕሚ እውን ስለ ዘለኩም ድማ ካብ እስራኤል ክወጹ ክትተሓባበሩ ጀሚርኩም ነይርኩም። እንተኾነ መንግስቲ እስራኤል ስለ ዘይተሓባበረኩም ድማ፣ ነቲ ዝሓሰብኩሞ ሓሳብ ኣቋሪጽኩሞ። ሕጂ ግን ድሕሪ ዘቕረብኩሞ ሓሳብ ምቁራጽኩም፣ ኣብ እስራኤል ብዙሓት መንእሰያት ግዳይ ኮይኖም ሞትን ስንክልናን የጋጥሞም ኣሎ። ስለዚ ሕቡራት ሃገራት መደብኩም እንተዘይተቋርጹ ነይርኩም፣ ህይወት ብዙሓት ዜጋታት ምደሓነን ምተዓቀበን ነይሩ። ዝመደብኩሞ ብዘይምፍጻምኩም ግን ኤርትራዊ ኣደዳ ሞትን ስንክልናን ጥፍኣትን ኮይኑ ይርከብ ኣሎ ማለት እዩ። ስለዚ ንሕና እንታይ ኢና ንብሎም ዘለና? ንዩናይትድ ኔሽንስ እቲ ቅድም ኣምጺኹሞ ዝነበርኩም ሓሳብ ብዘይ ምትግባርኩም እዚ ዓይነት ነገራት የጋጥም ስለ ዘሎ፣ ሞት ኣሕዋትና እውን እናበዝሐ ይኸይድ ስለ ዘሎ፣ ዕቑባ ስደተኛታት እውን መሰሎም ክኽበረሎም ስለ ዘለዎም፣ ምኽንያቱ ኤርትራውያን ብዘይካ ኣብ እስራኤል ኣብ ኩሉ ሃገራት ከም ስደተኛ ዕቑባ ሓተትቲ ኢና ንፍለጥ፣ መሰልና እውን ዝኽበረልና። ስለዚ ዩናይትድ ኔሽንስ ነዚ ተረዲኦም፣ ነቲ ተበጊሶምሉ ዝነበሩ ቅድም ከም ብሓድሽ ተበጊሶም ከኣ ነቶም ኣብቲ እስራኤል ዘለዉ ኣሕዋትና ንኸውጽእዎም ኢና ንጣበቐሎምን ድምጽና ነስምዕ ዘለናን ማለት እዩ። ስለዚ እዛ ነገር እዚኣ ክትከውን ትኽእል እያ ዝብል እሙንቶ እዩ ዘለኒ ንዓይ። ንስኻትኩም እውን እዚ ክርዳእኩም ኣለዎ ብምባለይ ነዛ ፕሮጀክት እዚኣ ጀሚረያ ዘለኹ ማለት እዩ። ብኸመይ ክነድምዕ ንኽእል ክገልጸልኩም ስለ ዝኾንኩ ኣብቲ ናይ መጨረሻ ቪድዮ፣ እዚ ግን ቁሩብ ትንተና ዘድልዮ ነገር እዩ። ስለዚ እዞም ደገፍቲ ህግደፍ ኣብ እስራኤል ዘለዉ፣ ኣብ እስራኤል ከም ድላዮም ክዕንድሩን ሰባት ክቐትሉን ዝኾኑ ዘለዉ፣ ምኽንያቱ ዝኾነ ደጋፋይ ኣብ ካልእ ሃገራት፣ ኣብ ካናዳ ይኹን ኣብ US ወይ ኣብ ኤውሮጳ ንዝኾነ ተቓላሳይ ክቐትሎ ኣይክእልን እዩ። ምኽንያቱ እታ ሃገር እቲኣ ሕጉ ኣኽቢራ ትንከባኸቦ ሃገር ስለ ዝኾነት። እንተኾነ ግን መንግስቲ ኤርትራ ስፐሲፊክሊ ታርጌት ዝገብሮም ዘሎ ኣብ እስራኤል ንዘለዉ ኣሕዋትና፣ ምኽንያቱ መሰሎም ከም ዘይክበረሎም ዕሽሽ ኢሉ ከም ዝሓልፎ መንግስቲ እስራኤል እውን ስለ ዝፈለጡ እዮም። ግን መንግስቲ እስራኤል ስለምንታይ እዩ እዚ ነገር እዚ ዕሽሽ ኢልዎ ዝኸይድ ዘሎ እንድሕር ደኣ ኢልና፣ ነዛ ቪድዮ ከም ትምልከቱ ክገብረኩም እየ። לתקוף בתימן, ליצור מאזן אימה חדש. על כל תקיפה או ניסיון תקיפה, מטוסי האדיר יוכלו לתקוף בסיסי נשק ותחמושת או מחנות צבא. תקיפות מדויקות ספציפית נגד מטרות צבאיות ולא מטרות אזרחיות. כאן הבעיה הגדולה ביותר היא המרחק, כ-1,800 קילומטרים מכיוון ישראל. לשם כך, יהיה צורך במטוסי תדלוק, שיתוף פעולה עם חיל האוויר האמריקאי וכן הלאה. אפשר לראות בכך אימון או הכנה לתקיפות דומות באיראן, שכן מדובר במרחק דומה. כאן אפשר להוסיף את הצורך להשתמש בנמלי תעופה קיימים כדי לקצר את משך הטיסה. לישראל יש אפשרויות רבות, למשל סומלילנד, שתשמח לשותפות חדשות ובה כבר יש השפעה ניכרת של האמירויות. מבירתה הרגסיה למשל ועד לצנעא המרחק הוא 635 קילומטרים, או להשתמש באי סוקוטרה שנמצא תחת שליטה אמירתית, ממנו המרחק הוא כ-1,000 קילומטרים. אולם האפשרות הטובה ביותר היא מאריתריאה, לה יש יחסים ביטחוניים טובים עם ישראל, והיא מאוימת היום צבאית על ידי אתיופיה. מעיר הנמל עסב ועד לצנעא המרחק הוא כ-300 קילומטרים. החות'ים, שהיו רגילים לאי דיוק מחפיר של הסעודים והאמירתים, לא יוכלו להתמודד מול הדיוק של חיל האוויר הישראלי. ስለዚ ኣብዛ ቪድዮ ክትርእይዋ ከም ዝጸናሕኩም፣ እስራኤል ናታ ዝኾነ ኢንትረስት ኣለዋ ኣብ ኤርትራ ማለት እዩ። ምስ መንግስቲ ኤርትራ ድማ ጽቡቕ ዝኾነ ሽርኪ ወይ ዲፕሎማሲያዊ ዓይነት ሪሌሽንሽፕ እያ ክትህልዋ ትደሊ ማለት እዩ። ሕጂ ከምዚ ክትርእይዎ ዝጸናሕኩም፣ ናይ እስራኤል ሑቲ ዝበሃሉ ኣብ ጥቓ የመን ዝርከቡ ጸላኢ ኣለዋ። ነዞም ጸላእቲ እዚኦም ክትጥቅዖም እንድሕር ደኣ ኮይና ከኣ ሰለስተ ኣማራጺታት እያ ገይራ ነይራ። እታ ቀዳመይቲ ካብ እስራኤል ተበጊሶም ብነፈርቲ ከጥቅዕዋ፣ ንሱ ድማ ኣዝዩ ርሑቕ ስለ ዝኾነ 1800 ኪሎ ሜተር ካብ እስራኤል ተበጊሶም ከጥቅዕዋ ኣዝዩ ርሑቕ እዩ ኢሎም ይትንትንዋ ማለት እዩ። ደሓር ካልኣይቲ ኦፕሽን ዘምጺእምዋ ዝነበሩ ድማ ካብ ሶማሊላንድ፣ ሶማሊላንድ ማለት ካብ ሶማሊ በይና ተፈልያ ዘላ ኣይላንድ እያ። ካብኣ ተበጊሶም ከኣ ንሑቲ ንኸጥቅዑ 650 ኪሎ ሜተር እዩ ማለት እዩ። ስለዚ ካብኡ ንኸጥቅዑ ድማ ስቲል ነዊሕና ይብሉ ኣለዉ ማለት እዩ። ኣዝዩ ርሒቕዎም። እታ ሳልሰይቲ ዝበለጸት ኦፕሽን ኢሎም ዝሓሰብዋ ድማ ካብ ኤርትራ ካብ ዓሰብ ተበጊሶም ንሑቲ ንኸጥቅዕዋ እዩ ነይሩ። ስለዚ እዚኣ ከኣ ዝበለጸት ኦፕሽን ስለ ዝረኸብዋ ምስ መንግስቲ ኤርትራ ጽቡቕ ዝኾነ ዲፕሎማሲያዊ ሪሌሽንሽፕ እዮም ዝደልዩ። ስለዚ ድማ መንግስቲ ኤርትራ ኣብ እስራኤል ከም ድላዩ ፍንጥራዕ ክብልን ሰባት ክቐትልን ዝጸንሓሉ ምኽንያት ድማ መንግስቲ እስራኤል ንስደተኛታት ኤርትራውያን ወላ ሓንቲ መሰል ከኽብረሎም ስለ ዘይክእል፣ ብሕጊ እውን ክሓቶም ስለ ዘይክእል እዮም ከምኡ ክገብሩ ጸኒሖም ማለት እዩ። ስለዚ ንሕና እንታይ ኢና ንገብር ዘለና? ነቶም ኣብ ዩናይትድ ኔሽንስ ቅድሚ ሕጂ ዘምጸቶ ሓሳብ ንክትትግብርን እቶም ኣብ እስራኤል ዘለዉ ኣሕዋትና ድማ፣ ስፔሻሊ ድማ ደለይቲ ፍትሒ ኣብ ዘስግእ ዓይነት ኩነታት ስለ ዘለዉ፣ ብህጹጽ ሓድሽ ፍታሕ ክትገብረሎም፣ ናብቲ እቲ ናይ ቅድም ተሲኣቶ ዝነበረት ፕላን እውን ንክትገብሮ እዩ እቲ ሓሳብ። እቲ ካልኣይ ድማ እቶም ደገፍቲ ህግደፍ ኣብ እስራኤል ዘለዉ ባዕሉ ቢንያም ኔታንያሁ ወይ መንግስቲ እስራኤል ዲፖርት ንክገብሮም ሓሳብ ኣምጺኡ ነይሩ ኣብ ሰፕተምበር 5 2023። ኣብዛ ከምዛ ትርእይዋ ዘለኹም ድማ ቢንያም ኔታንያሁ ከምዚ ዝብል ጽሑፍ እዩ ገሊጹ ማለት እዩ። They have no claim to refugee status. If they support the regime so much, they would do well to return to their country of origin. ከምኡ ኢሉ ተዛሪቡ ነይሩ። ስለዚ ንሕና እንታይ ኢና ንብል ዘለና ንዩናይትድ ኔሽንስ? ቢንያም ኔታንያሁ ከምኡ ንክገብር ስልጣን ክትህቦ፣ ዲፖርት ንክገብሮም ነቶም ደገፍቲ ህግደፍ ስልጣን ንክትህቦ ቀዳማይ። ከምኡ ድማ ዩናይትድ ኔሽንስ ከምኡ ክገብር እንተ ደኣ ክኢሉ ድማ ንሕና ሙሉእ ምትሕብባርና ከም ንህብ፣ whether ብስእሊ ናይ ህግደፍ ብምርኣይ ድዩ ወላ ሊስት ናቶም እውን ኣምጺና እውን ክንጥቁሞም ከም እንኽእልን፣ እቲ ካልኣይ ድማ ንሕና ከም ውድብ ነቶም ደለይቲ ፍትሒ ጥራይ ኢና ንቃለስ ዘለና፣ ንዩናይትድ ኔሽን እውን ድምፅና ነስምዕ ዘለና ማለት እዩ። ስለዚ እቶም ዩናይትድ ኔሽን ነዚ ሓሲቦሞ ዝነበሩ ሓሳብ ክገብርዎ እንድሕር ደኣ ኮይኖም ተወዲቦም ከም ዘለዎም፣ ሊስት ናይቲ ህዝብና እውን ከም ዘለና ኢና ክነረድኦም። ስለዚ ነቶም ኣብ እስራኤል ዘለዉ ኣሕዋትና እንሕግዘሉ ዓይነት መንገዲ እዚ መንገዲ ስለ ዝኾነ፣ ኩሉ ሰብ ነዚ ተረዲእዎ ክነድምዕ እንኽእለሉ፣ ክንዕወተሉ እንኽእል ዓይነት ፕላን እውን ስለ ዝኾነ፣ በዚ ተረዲኡና ናብ ኣክሽን ወይ ከዓ ናብ ስራሕን ተግባርን ክንከይድ ኣለና። እምበኣር ከመይ ጌርና ኢና ነዚ ፕላን እዚ ኣብ መዓላ ክነውዕሎ? ኣነኸ ከም ግለሰብ እንታይ ክገብር ኣለኒ ኢልኩም ንነብሶም ትሓትዋ ትኾኑ ኢኹም። ስለዚ እዘን ፕላንና ሰለስተ እየን። ቀዳመይቲ ኩሉ ሰብ ክርድኦ ዘለዎ፣ እዚ ዝጸንሓና ዓይነት ኣካይዳ ከም ቃልሲ ማለት እዩ፣ ብዙሕ ዋጋ ኢና ክንከፍል ጸኒሕና። ከቢድ ዝኾነ ክቡር ዋጋ ኢና ክንከፍል ጸኒሕና። ኩሉ ሰብ፣ ብዙሕ ሰብ ዓይኑ ስኢኑ፣ ሰንኪሉ፣ ከምኡ እውን ብህይወት እውን ክንከፍለሉ ዝጸናሕና ቃልሲ ስለ ዝኾነ፣ እምበኣር ብዝሓሰረ መንገዲ ከመይ ጌርና ነዚ ቃልስና ነካይዶ ኢና ክንሓስብ ዘለና። ነዚ ቅድሚ ሕጂ ንነዊሕ ዓመታት ክንቃለሰሉ ዝጸናሕና ብዙሕ ጭብጥታት ኣለና። እንተኾነ ግን እዚ ጭብጥታት እዚ ኣብ ቴሌፎንና ጥራይ ኮፍ ኢሉ ወላ ሓንቲ ነገር ይገብር ስለ ዘየለ፣ ነዚ ጭብጢ ተጠቂምና ድማ ነቲ ክስማዕ ዝኽእሎ ወይ ዝኽእል ኣውቶሪቲ ወይ ከዓ ሰበ ስልጣን ኢና ከነስምዖም ዘለና ማለት እዩ። ስለዚ ንስኻ ወይ ንስኺ ክተድምዕሉ እትኽእሊ፣ እተን ፕላንና ኣብዚ ከምዚ ትርእይወን ዘለኹም ሰለስተ ስቴፕ እየን። እታ ቀዳመይቲ ስቴፕ ትዊት ካምፔን ትበሃል። ከመይ ጌርካ ኢሜይል ከም ትጥቀም ኣብ ቪድዮታትና፣ ኣብዚ ቪድዮ እውን ክትርእይዎ ኢኹም። ከመይ ጌርካ ትጥቀም ኣዳሊናልኩም ኣለና፣ ካብ A ክሳብ Z ማለት እዩ። ንዕኡ ተኸቲልኩም ትዊተርኩም ኣካውንት ክትፈጥሩ ትኽእሉ ኢኹም። ስለዚ ኣካውንትኩም ምስ ፈጠርኩም ድማ እቲ ሼር ክግበር ዘለዎ ፖስትታት ንሕና ብውሽጢ ኣዳሊናዮ ኣለና። ኣየናይ ከም ዝኾነ ኩሉ ተዳልዩ ዘሎ ማለት እዩ። ስለዚ ናትኩም ግደ ናብኡ መጺኻ ሼር ብምግባር እዩ። እንድሕር ደኣ እታ ናተይ ታርጌት ሕጂ 10,000 ህዝቢ ናብ ትዊተር ክመጽእ ኣለዎ። ኩልኹም ተቓለስቲ፣ ተደናገጽቲ ናይ ተቓለስቲ እውን ኩልኹም ናብ ትዊተር እንድሕር ደኣ መጺኹም፣ 10,000 ህዝቢ እንድሕር ደኣ ነታ ሓንቲ ፖስት 10,000 ሼር እንድሕር ረኺባ ወይ ትዊት ሪትዊት ጌርና እንድሕር ደኣ ከምኡ ጌርናያ፣ ናብቲ ዝግብኦ ሰበ ስልጣን ክትበጽሓ ታግ ስለ ንገብሮም ዘለና ማለት እዩ። ሕጂ 10,000 ታግ እንድሕር ደኣ ዝገበርዎም ትዊት እንድሕር ደኣ ተረኺቡ ኸኣ፣ ኣድህቦም ናባና ክገብሩ ክንገብር ኢና። እታ ካልኣይቲ ድማ ኢሜይል ካምፔን። እዚ ድማ ንዓኹም ብዝቐልል መንገዲ፣ ማለት ብዙሕ ኮምፕሊኬሽን ዘይብሉ፣ ብኣርቲፊሻል ኢንተሊጀንስ ተጠቂምና ኣብ ሓንቲ ሊንክ ብምጥዋቕኩም ከመይ ጌርኩም ኢሜይል ከም ትሰዱ እውን ኩሉ ኣዳሊናዮ ኣለና። ስለዚ እቲ ሊንክታት እውን ኣዳሊናዮ ስለ ዘለና፣ ንስኹም ጠጠዊቕኩም ጥራይ ኢኹም ሼር ክትገብሩ፣ ሰንድ ክትገብርዎ በቲ ናትኩም ኢሜይል ማለት እዩ። ስለዚ እዚ እውን ግቡእ ትሬኒንግ ከመይ ከም ዝግበር እውን ኣዳሊናልኩም ስለ ዘለና፣ እታ ሳልሰይቲ ድማ ከም ፕላን ሒዝናያ ዘለና፣ ብኣካል ኬድና ናብቲ ናይ ዩናይትድ ኔሽንስ መዓልቲ ቆጺርና ኣብ ዓለም ሙሉእ ዘሎ ኦፊሳቶም ኬድና ኢና ፕሮቴስት ክንገብር። እንተኾነ ግን ፕሮቴስት ክንገብር ከለና መጀመርያ ኢሜይል ክንሰደሎም ኢና። 10,000 ኢሜይል ክንሰደሎም እንድሕር ኮይና፣ ኩሉ ኣብ ኦፊሳቶም ዘሎ ስራሓት ገዲፎም ብዛዕባና እዮም ክሓስቡን ክዘራረቡን ክጅምሩ። ስለዚ ንሳ ቀዳመይቲ ታርጌት እያ። እታ ካልኣይቲ ድማ ንBBC፣ ንኣልጀዚራ፣ ነቶም ኩሎም ዓበይቲ ዜናታት 10,000 ኢሜይል ክንሰደሎም ኢና። ስለዚ ንሳቶም ንናቶም ወረ ክብሉ ክመጹና እዮም ናብቲ ፕሮቴስት። ሽዑ ድማ ኩልና ብሓንሳብ ሓቢርና ድማ ድምጽና ክነስምዕ ኢና ማለት እዩ። ነዚ ድማ ፍታሕ ንክገብሩልና እንድዩ እቲ ኤንድ ጎል ወይ ናይ መጨረሻ ሸቶና፣ ፍታሕ ንክገብሩ ብህጹጽ ድማ ነቶም ኣሕዋትና ንኸውጽዎም እዩ እቲ ዕላማ ማለት እዩ። ስለዚ ነዚኤን ይመስላ። ሰለስተ ነገራት ክርስዓልኩም ዘይደሊ ግን፣ እቲ ቀዳማይ ኩልኻትኩም ኣብ ደንበ ፍትሒ ወይ ደንበ ተቃውሞ ዘለኹም፣ ናይ ይኣክል፣ ናይ ብራይት ፊውቸር፣ ኩልኹም ካብ ቅድም ጀሚርኩም ክትቃለሱ ዝጸናሕኩም ማለት እዩ። ኖ ማተር ኣበይ ኣለኹም፣ እንታይ ዕድሜኹም ብዘየገድስ፣ ኩልኹም መጺኹም ብሓንሳብ ኣብዚ ብሓባር ክንቃለስ። ምኽንያቱ ኣብቲ ዲጂታል እዩ ተቐይሩ ዘሎ እቲ ቃልሲ፣ ናህና ሓድነት እውን ኣዝዩ ኣገዳሲ ስለ ዝኾነ። ካልኣይ ኩልኹም እቶም ዓበይቲ ሚድያታት፣ ተፈታዊ ሾው፣ ኣሰና TV፣ ከምኡ እውን ፍናን ኣፕ፣ እቶም ካልኦት ኣነ ዘይጠቐስክዎም ድማ ህዝቢ ሓላፍነት ተሰሚዕኩም ክትነግሩልና ነዚኣ፣ እቲ ናህና ቪድዮታት እውን ሼር ክትገብርዎ። ነዛ ቪድዮ ጥራይ ዘይኮነት፣ ኢሜይል ከመይ ጌርካ ትጥቀም ናይ 6 ሚኒት ቪድዮ ኣዳሊና ኣለና። እዛ ቪድዮ ድማ ኣብ ትገብርዎ መደባት ቅድሚ ኩሉ in the beginning፣ ኣብታ መጀመርያ ማለት እዩ፣ ሼር ንክትገብርዋ፣ ንሳስ ከም ሬክላም ክትጥቀሙላ፣ ኩሉ ሰብሲ ትዊተር ከመይ ጌርካ ትጥቀም ኣብ ቴሌቪዥኑ ኣብ ኩሉ ክርእዮ ክኽእል ስለ ዘለዎ ማለት እዩ። ስለዚ እተን ሚድያታት ዓበይቲ ናይ ደንበ ተቃውሞ ክትሕግዙና በዚ ጻውዒትና ነቕርብ ማለት እዩ። እታ ሳልሳይ ድማ ኣብ መላእ ዓለም ዘለኹም ተወዲብኩም ዘለኹም ብርጌድ ንሓመዱ ነቶም ናትኩም መራሕትን ክፍለ ውደባን ከተዘኻኽርዎም፣ ምሳና ድማ ኮንታክት ገይሮም ብሽርኪ ብሓንሳብ ንኽንሰርሕ ክትነግርዎምን ኣካውንታብል ወይ ከዓ ተሓተቲ ክትገብርዎምን ኢና ንምሕፀነኩም ማለት እዩ። ስለዚ ኩልና ብሓንሳብ እንድሕር ደኣ ተበጊስና ሰሪሕና እዚ ነገር እዚ ክዕወተና ዝኽእል ነገር ስለ ዝኾነ ክንብገሰሉ ኣለና እየ ዝብለኩም። ካልኣይ፣ እዚ ሓድሽ ወለዶ ሓዳሽ ዝኾነት ዲሞክራሲያዊት ኤርትራ ንምፍጣር ኢና ተበጊስና ዘለና። ስለዚ ብሓላፍነት እዚ ቃልሲ እዚ ንዓይ ይምልከተኒ እዩ ብምባል እቲ ናተይ ንዓይ ኣቐንዚዩኒ፣ እዚ ናይ እስራኤላውያን ኣሕዋትና ንኣብነት ኣቐንዚዩኒ ዘስርሓኒ ዘሎ ነገር ናትኩም እውን ክትገብርዎ፣ እቲ ንዓኹም ዘቐንዝወኩም ግን እውን ናተይ ከም ዝኾነ ተረዲኡና ብሓላፍነት ክንሰርሕ ብሓላፍነት ከዓ ክንዓየ እየ ዝምሕፀነኩም ማለት እዩ። ኣነ ሰላም ሳይሞን እየ ዝበሃል። ከምቲ ዓንተዎ ዝበልኩኹም ኣብ ፌስቡከይ ሰላም ሳይሞን ከይድኩም ፋሎ ክትገብሩኒ፣ ከምኡ ድማ ኣብ ትዊተር መፂኹም ድማ ሰላም መለይ ትብል ናተይ ሃንድል ኣላ ማለት እዩ። ኩሉ እቲ ሊንክታት ዝኾነ ዓይነት ኢንፎርሜሽናት ኣብኡ ክገብሮ ስለ ዝኾንኩ ከይድኩም ፋሎ ክትገብሩኒ ይምሕፀነኩም። ስለዚ ንኩልኹም ኣብ መላእ ዓለም ዘለኹም ደለይቲ ፍትሒ ኣሳልጦን ሰላምን እንዳተመነኹልኩም ዓወትና ናይ ግድን ስለ ዝኾነ ነዛ ኣብዛ ቪድዮ እዚኣ ትከታተሉኒ ሰባት ድማ እቶም ሓደሽቲ ጀነሬሽን ተበጊስና ዘለና ዲሞክራሲያዊት ዝኾነት ሃገር ክንምስርት ስለ ዝኾነ ንሕና ሓላፍነት ወሲድና ጉዳይኩም ጉዳይ እዩ፣ ናተይ ጉዳይ ድማ ጉዳይኩም ስለ ዝኾነ ብሓንሳብ ተሓባቢርና ኢና ክንሰርሕ ዘለና። ዓወትና ድማ ናይ ግድን እዩ። ብርጌድ ንሓመዱ ይዕወት። ሓራይ፣ መጀመርያ እቲ ኤክስ ወይ ከዓ እቲ ትዊተር ዝበሃል ኣፕሊኬሽን ኣብቲ ኣፕ ስቶር ወይ ኣብቲ ጉግል ፕሌይ ኣቲና ነውርዶ። ኣብኡ ምስ ኣተና ኤክስ ኢልና ሰርች ንገብር፣ ከምዚ ኣብ ስክሪን ትሪእዎ ዘለኹም። እቲ ኣፕሊኬሽን ምስ ወረደት ሰለስተ መንገድታት ኣካውንት ንኸፍተሉ ከርእየና እዩ ማለት እዩ። እቲ ሓደ ኮንቲኒው ዊዝ ጉግል ዝብል ኣሎ። ብናይ ጉግል ኣካውንት እንተለካ ማለት ጂሜይል እንተ ደኣ ኣለካ ብኡ ክተውፅኦ ትኽእል ኢኻ። እቲ ካልኣይ ኮንቲኒው ዊዝ ኣፕል ዝብል ኣሎ። ናይ ኣፕል ኣካውንት እንተለካ ብኡ ክተውፅኦ ትኽእል ኢኻ። እቲ ሓደ ከዓ ክሬት ኣካውንት ዝብል ኣሎ፣ እታ ታሕተወይቲ ዘላ ማለት እዩ። እቲ ክሬት ኣካውንት ዝብል ከዓ ዝተፈላለዩ ንኣብነት ሆትሜይል ክህልወካ ክእል፣ ያሆ ክህልወካ ክእል፣ ገለ ብዝተፈላለዩ ኢሜይል ጌርካ ከተውፅኦ እንተደሊኻ ማለት እዩ። ኣብታ ክሬት ኣካውንት ትብል ዘላ እንተኣትየ ንኣብነት መጀመርታ ስመይ ስም ኣቦ ይህባ፣ ሽዑ ኢሜይል፣ ድሕሪኡ ከዓ ዝተወለድኩሉ ዕለትን ዓመተ ምህረትን ሂበ ይሓልፍ ማለት እዩ። ኣነ ግን ሕጂ በዚያ ናይ ኣፕል ኣካውንት ስለ ዘለኒ ብኣ ገይረ ክኣቱ እየ። ሽዑ ዕለተ ልደተይ ክመልኦ እየ ማለት እዩ። ኣይ ናይ ዕለት፣ ወርሒ፣ ዓመተ ምህረት ከም ዝተወለድኩ። ሽዑ ንሱ ምስ ሃብኮ ኣብዚ ዝኾነ ሕቶ ሓተኒ ኣሎ፣ ኢሜይል ክንሰደልካ ዶ ገለ ዝብል፣ እሱ ተደሊኹም ኦኬ ትብሎ፣ ኣይደለኹምን ከዓ ስቕ ኢልኩም ትሓልፍዎ ማለት እዩ። ሽዑ ፕሮፋይል ስእሊ ክትገብር ተደሊኻ ኣብቲኣ ፕላስ ትብል ዘላ ኣብኣ ጥውቕ ኣቢልካ ኣብታ ናይ ተደምሮ ምልክት ዘላ ማለት እዩ፣ ስእልኻ ትገብርላ። ተዘይኮይኑ ግን ኣነ ኢሞጂ ገይረ ክሓልፎ እየ፣ ዝኾነ ካብዚአን ክመርፅ እየ ንግዚኡ። ድሓር ናይ ኣስማት ናይቲ ዩዘር ኔም ምርጫ ትህበካ ማለት እዩ። ሓንቲ ካብቲ ደስ ዝበለትካ ካብተን ዘምረፀትካ መሪፅካ ኣለው ኢልካ ትሓልፍ። ኮንታክት ናትካ ኣክሰስ ክህልወኒ ዶ ዝብል ኣሎ፣ ኣለው ክትብሎ ትኽእል ኢኻ፣ ተደሊኻ ከዓ ኖ ክትብሎ ትኽእል ኢኻ፣ ፀገም የብሉን እዚ። ድሕሪ እዚ እንታይ ኢኻ ክትርኢ ትደሊ ኣብ ኤክስ ወይ ከዓ ናይ ቀደም ትዊተር ማለት እዩ ዝብል ኣሎ፣ ተደሊኻ ትመርፅ፣ ኣይደለኻን ትገድፎ። ኣነ ግን ሓደ ክልተ ክመርፅ እየ፣ ወይ ዝኾነ መሪፅካ ትሓልፍ ትኽእል ኢኻ። ንኣብነት ሙዚክ ክትብላ ትኽእል ኢኻ፣ ስፖርትስ ክትብላ ትኽእል ኢኻ፣ ኣብ ትግደሰሉ ነገር ማለት እዩ። ኣብ ትዊተር ምስ ኣተኻ እንታይ ኢኻ ክትርኢ ትደሊ፣ ዝኾነ ዋላ ሓንቲ መሪፅካ ክትሓልፍ ትኽእል ኢኻ ማለት እዩ። ሽዑ ኔክስት ትብላ። ካልእ ኣብዚ ኣሎ እንታይ ዓይነት ሙዚቃ ኢኻ ትደሊ ገለ፣ ዋላ ሓንቲ ኔክስት ክትብላ ትኽእል ኢኻ ከይመረፅካ። ሽዑ ኣብዚ ፍሉጣት ዝኾኑ ሰባት ገለ ፈለው ክትብሎም ትደሊ ተኾንካ፣ ማዕከን ዜናታት ፈለው ክትብሎም ትደሊ ተኾንካ ምርጫ ህበካ። እንተደሊኻ ፈለው ትገብሮም ትፈትዎ እንድሕር ኣሎ ወይ ክትከታተሎ ትደሊ ተሎ፣ ተዘይኮይኑ ግን ኔክስት ኢልካ ትቕፅል ማለት እዩ። ሽዑ ናይ ትዊተር ኣካውንትኻ ተኸፊቱ ኣሎ። ቀላል እያ ኣካውንት ንምኽፋት። ሓራይ፣ ኣካውንት ምስ ከፈትና ናይ ትዊተር ገጽ ከምዚ ይመስል ማለት እዩ። ኣብዚ ክንኣቱ ኢና። ሕጂ ኣብዚ ዝኾነ ዓይነት ጽሑፍ ንሕና እንድሕር ደኣ ፖስት ክንገብር ደሊና እንታይ ኢና ንገብር? መጀመርታ ኣብዛ ኣብ ታሕቲ ዘላ ፕላስ ትብል ዘላ ኣብዚኣ ንጥውቕ እሞ ሽዑ እቲ እንደልዮ ጽሑፍ ንጽሕፍ ማለት እዩ። ንኣብነት ዝኾነ፣ I don't know፣ ዝኾነ ጸሓፍ የብለይን ሕጂ። ሕጂ እቲ ክንብሎ ዝደለና ሓሳብ ጽሒፍና ምስ ወዳእና ንመን ኢኻ ጽሒፍካዮ ማለት እዩ? መን እዩ ክሪኦ ደሊኻዮ ዘለኻ? ሕጂ ንበሎ ናይ ሽወደን ሰበ ስልጣን እንድሕር ደኣ ክሪእዎ ደሊኻ ንዖም ኣብዚ መንሽን ክትገብሮም ኣለካ ወይ ታግ ክትገብሮም ኣለካ ማለት እዩ። ከምኡ ንምግባር ኣብዚኣ ኣት ትብል ዘላ ንጥውቕ ሞ ድሕሪኡ በቶም ናይ ሽወደን ሰበ ስልጣን ክጅምር እየ ማለት እዩ። ንኣብነት ስዊድሽ ፕራይም ሚኒስተር እናሃለ ብዚ ንዑ መንሽን ክገብሮ እየ። ካልኦት ፖለቲከኛታት ንኣብነት ሶሻል ዲሞክራት እናሃለዎ ሕጂ ብዚ ሶሪ ሶሻል ዲሞክራትና ሓደ ካብቶም ዝዓበዩ ሰልፍታት ናይ ሽወደን እዩ ማለት እዩ፣ ፖለቲካውያን ሰልፍታት። ብተወሳኺ እዛ ፅሕፍቲ እዚኣ ንበሎ ፖሊስ ናይ ሽወደን ክርእይዋ ደልየ ኣለኹ። ስለዚ ልክዕ ከምኡ ናይ ስቶክሆልም ፖሊስ ኣለዎ ኣብዚ፣ ፖሊሰን ናሽናል ናይ ሃገር ሙሉእ ፖሊስ ከ ኣለዎ ኣብዚ። ሕጂ መን እየ ክሪኣ ደልየ ዘለኹ? ንኣብነት ናብ ናይ ስቶክሆልም ፖሊስ ጥራሕ ዘተኮረት ክትከውን ትኽእል፣ ወይ ከዓ ናብ ናይ ሃገር ሙሉእ ፖሊስ ዘተኮረት ክትከውን ትኽእል። ሕጂ ናብ ናይ ሃገር ሙሉእ እንድሕር ደኣ ኮይና ነዚኦም ክሊክ ክገብራ እየ እዚኣ ማለት እዩ። ናይ ሽወደን ሙሉእ ፖሊስ ከም ዝርእይዋ ገይረ ኣለኹ ወይ ታግ ገይረዮም ኣለኹ ማለት እዩ። ብተወሳኺ ነዛ ፅሕፍቲ እዚኣ ዘንብባ፣ ዝኾነ እየ ፅሒፈ ዘለኹ እዚ፣ ነዛ ፅሕፍቲ እዚኣ ዘንብባ ሰብ ዋላ እዚኦም ኣብዚ መንሽን ገይረዮም ዘለኹ ብዛዕባ እዚ ተወሳኺ ሓበሬታ እንተ ደኣ ደልዮም ብቐሊል መንገዲ ንክረኽብዎ እንታይ ክገብር ይኽእል? ሃሽታግ እጥቀም ማለት እዩ። ሃሽታግ ማለት እዛ ናይ መሳልል ምልክት እያ። ንዓ ተጠቂመ ሕጂ ብዚ እዚ ትዊተር ካብ ንጅምሮ፣ እዚ ናይ ቃልሲ ናይቲ ብሉ ሪቮሉሽን ንሱ ዝያዳ ከመይ ከም ዝኾነ፣ እንታይ ንገብር ከም ዘለና፣ እንታይ የጋጥም ከም ዘሎ ንምርኣይ ኢልና ኢና ንጥቀመሉ ዘለና ማለት እዩ። ስለዚ ብሉ ሪቮሉሽን፣ ብሉ ሪቮሉሽን ሃሽታግ ገይረ ብሉ ሪቮሉሽን። ካልእ እቲ ኣተኪርና ንሰርሓሉ ዘለና እዚ ትራንስናሽናል ሬፕሬሽን ዝበሃል እዩ ማለት እዩ። ስግረ ዶባዊ ጭቆና ንብሎ ማለት እዩ። ስለዚ ሶሪ፣ ትራንስናሽናል ሬፕሬሽን ኢለ ክፅሕፍ እየ ብዚ፣ ትራንስናሽናል ሬፕሬሽን።